በስመ አብ ወወልድ ወመንፈስ ቅዱስ አሐዱ አምላክ። እዚ ዕለት እዚ በእምነት ተጋዳላይ ዝኾነ መነኮስ አባ ያዕቆብ ዝዓረፈሉ ዕለት እዩ። እዚ ቅዱስ ኣቦ ካብ ንእስነቱ ንዓለም መኒኑ ምንኩስና ተቐቢሉ ኣብ ሓደ መዓልቲ እናሓደ ብዘይ ዕረፍቲ ለይትን መዓልትን ብጾም ጸሎትን ስግደትን ካብ በዓቱ ከይወፀ ናብ ከተማ ከይኣተወ ገጽ ሰበይቲ እውን ከይረአየ ንዓሰርተ ሓሙሽተ ዓመት ዝኣክል ኣብ በዓቲ ይተግህ ነበረ። ብድሕርዚ ተኸተልቲ ድያብሎ ዝኾኑ ክፉኣት ሰባት ምኽንያት ብምፍጣር ንሓንቲ ኣመንዝራ ሰበይቲ ናብቲ ንሱ ዝነበሮ በዓቲ ከም ተኣቱ ገበሩ። ምስ ኣተወት ድማ ኣብ ቅድሚኡ ናይ ሓጢኣት ስራሕና ስርሐት ክትፃወት ማለት ክትስዕስዕ ጀመረት። ኣባ ያዕቆብ ነዚ ምስ ረአየ ናይ ዘለዓለም ገሃነመ እሳት እናኣዘከረ ገሰፃ። ነዚ ምስ ሰምዐት ድማ ብምስልባድ ንስሓ ኣትያ ኣገልጋሊት እግዚኣብሔር ኮነት። ሰይጣን ግና ንፍትታኑ ኣይገደፈን። ብድሕርዚ ናብ ሓንቲ ኣቦኣ ሓደ ካብ ዓበይቲ ዓዲ ዝኾነት ጓል ብምእታው ከውድቓን ከንገርግራን ጀመረ። ነቦኣ ድማ ክፉሳ ዝኽእል ኣባ ያዕቆብ ስለ ዝኾነ ናብኡ ንኽወስዳ ኣብ ልቡ ሓሳብ ስለ ዘምፅኣሉ ኣቦኣ ናብ ኣባ ያዕቆብ ኣብፅሑ ንጓሉ ጸሎት ክገብረላ ለመኖ። ጸሎት ምስ ገበረላ ድማ ቀልጢፋ ሓወየት። ኣቦኣ ግና ሰይጣን ንጓሉ ደጊሙ ከይምለሳ ጽቡቕ ጌራ መታን ክትሓዊ ምስ ንእሽቶ ይሓዋ ምስ ኣባ ያዕቆብ ገዲፍዎም ከደ። ብድሕርዚ ሰይጣን ለይትን መዓልትን ብምጽባእ ምስታ ጓል ብዝሙት ከም ዝወደቕ ገበሮ። ብሓጢኣት ምስ ወደቐ ድማ በቲ ዝገበሮ ሓጢኣት ከይቀትልዎ ስለ ዝፈርሐ ምስ ሓዋ ብሓንሳብ ገይሩ ቀተሎም። ንኽልቲኦም ኣሕዋት ብሓደ ምስ ቀተሎም ድማ ሰይጣን ደጊሙ ኣብ ልቡ ናይ ተስፋ ምቑራጥ መንፈስ ስለ ዘሕደረሉ ናብ ዓለም ንኽኸይድ ካብ በዓቱ ወፀ። ናይ ሓደ ሞት ዘይደሊ መሓሪ ዝኾነ እግዚኣብሔር ግና ሓደ ጻድቕ መነኮስ ዝኣኸሉ እሞ እቲ ጻድቕ መነኮስ ኣብ መገዲ ንኣባ ያዕቆብ ረኸቦ። ሰላምታ ብምልጋስ ድማ ሓወይ እንታይ ደኣ ናይ ድሓን ዲኻ? ክርኤካ ከለኹስ ዝሓዘንካን ዝተከስካን ትመስል፣ እንታይ ግዲ እዩ ረኺብካ በሎ። ብድሕርዚ ኣባ ያዕቆብ ምስ ጓል ብዝሙት ከም ዝወደቐ ቀጺሉ ድማ ነታ ጓል ምስ ሓዋ ከም ዝቐተላ ነገሮ። እቲ ጻድቕ መነኮስ ድማ እግዚኣብሔር ጻድቕን ቅረብሃልን ምሕረሙን ዝበዝሖ ስለ ዝኾነ ኣይትፍራሕ፣ ተስፋውን ኣይትቑረጽ በሎ። ብድሕርዚ እቲ ጻድቕ መነኮስ ናይ ጾም ጸሎትን ስግደትን ቀኖና ንኽሕዝ ኣዘዞ። ካብዛ እዋን እዚኣ ድማ ኣባ ያዕቆብ ናብ ሓደ ጉድጓድ ብምእታው ርእሱ ኣብኡ ኣሲሩ ብዙሕ ድኻምን ሽግርን ተዓጊዙ ብብዙሕ ጾምን ጸሎትን ስግደትን እናተገሀ ሳዕርን ካብ ምድሪ ዝበቐሉ ኣቝጽልትን እናበልዐ ብዙሕ እናሓዘነ እግዚኣብሔር ይቕበለኒ ዶ ይኸውን? ሓጢኣተይከ ይሓድጎ ዶ ይኸውን? እናበለ ብምንሳሕ እናተጋደለ 30 ዓመት ዝኣክል ነበረ። እግዚኣብሔር ድማ ንስሕኡ ከም ዝተቐበለ ክገልጸሉ ኢሉ ኣብታ ዓዲ ጥሜት ፈነዋ። ነቲ ናይቲ ዓዲ ኤጲስቆጶስ ድማ ብዘይካ ናይቲ ኣባዓቲ ዘሎ መነኮስ ኣባ ያዕቆብ ጸሎት እዚ ጥሜት ከም ዘይሓልፍ ነገሮ። እቲ ኤጲስቆጶስ ነዚ ምስ ሰምዐ ንኻህናትን ህዝብን ናይቲ ዓዲ ሒዙ ብምትንሳእ ናብ ኣባ ያዕቆብ በጽሑ እሞ እግዚኣብሔር ይቕረ ክብለሎምን ዝናም ከውርደሎምን ጸሎት ክገብረሎምን ለመንዎ። ኣባ ያዕቆብ ግና ኣነ ብሓጢኣተይ ንእግዚኣብሔር ዘሕዘንኩ ሓጢኣተኛን በደለኛን ሰብ እየ በሎም። እቲ ኤጲስቆጶስ ድማ እግዚኣብሔር ብዛዕባኡ ዝበሎ ኩሉ ምስ ነገሮ ኣባ ያዕቆብ ኣብ ማእከል እቲ ህዝቢ ብምውፃእ እናበኸየ ኦ ጐይታ ከመይ ኢለ እየ እሞ ነዛ ረኸስተ ኣፈይ ኣብ ቅድሚ ኣምላኽነትካ ክኸፍት? ከመይ ገይረ የኸ ነቲ ብሓጢኣት ዝጸለመ ገጽይ ናብ ቅድሚኻ ክጥምቶ? ኮይኑ ግን ንስኻ መሓርን ይቕረብሃልን ኢኻ እሞ
كان بزحي غريتا خان فكرت كان هزبخا ألها إلو تسليا كان زيلو مستليا دما بزوح زنام زنما أبا يعقوب دما صلوات لما نقول إجزي أبير كان تتقبلو فلتا بدح رزين نفسه قال إجزينا فدنا كي تأتوي تقادلي تحلو انت تنكغن إنا بلا كابتا أقدي موجود همو سليون تسودون زنبرا كي بدلا يتكه نبرا بخمزة عينة أقول قلو تدما عدمي وديو نيجزي أمير أسميرو بسلام عرفة نيجزي أمير مسكنا يكون نعداد ما بطلوتو يمحرنا طلوتون برقوتون ناي أبا يعقوب نزل على المسكولنا هزبا كريستيان يكون نيجزي أمير أملاقنا استقاقنا يوم بأفتبان ملاقية أعملنا ويسوهات لإجزي أمير منكي مزحف السنكسار سلسة إكاتيكو.